ሓሙሸይቲ ኮድ ከዓ፣ ሓሙሸይቲ ኮድ ንሪኣ ከዓ፣ እዛ ሕጂ ንሪኣ ኮድ ከዓ ብጣዕሚ ሓደገኛ ኮድ እያ። በዛ ኮድ እዚኣ እንድሕር ተጠሊፍኩም ሃሊኹም፣ እቲ ትፀሓሓፍዎ ድዩ፣ እቲ ትደዋውልዎ ድዩ፣ ዳርጋ ኩሉ ሙሉእ ብሙሉእ ክርእየኩምን ክሰምዓኩምን ይኽእል እዩ ማለት እዩ፣ በዛ ኮድ እዚኣ እንድሕር ተጠሊፍኩም ሃሊኹም። ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ሓሙሽተ ሓደገኛት ኮዳት፣ ሓሙሽተ ሓደገኛት ኮዳት ብኮድ ጥራይ ተጠቂሞም ሞባይልኩም ክጠልፍሉ ዝኽእሉ መንገድታት ከርእየኩም እየ። ሓሙሽተ ሓደገኛት ኮዳት ሞባይልኩም ክጥለፈሉ ዝኽእል መንገድታት እየ ከርእየኩም። ብዘይ ዝኾነ ይኹን ኢንተርነት ምጥቃም ወይ ከዓ ብዘይ ዝኾነ ይኹን ኣፕሊኬሽን ምጥቃም ትደዋወልዎን ትፀሓሕፍዎን ክሪኦ ዝኽእል መንገድታት እየ ከርእየኩም። መጀመርያ ከመይ ጌርኩም ቸክ ትገብሩ? ምናልባት ተጠሊፍኩም ኣለኹም የለኹምን፣ ወይ ከዓ ትድውልዎን ቴክስት ትፀሓሕፍዎን ይርእየኩም እንድሕር ሃልዩ ከመይ ጌርኩም ቸክ ትገብሩ ከርእየኩም እየ። ቸክ ጌርኩም ምናልባት ከዓ ዝኾነ ይኹን ሰብ ጠሊፍኩም እንድሕር ፀኒሑ ከዓ ከመይ ጌርኩም ተኣልይዎ ወይ ከዓ ከመይ ጌርኩም ትመልስዋ ዝብል ከዓ ኣብ መወዳእታ ከርእየኩም እየ። ስለዚ ሳብ ፋይናል መደብ ምሳይ ፅንሑ። Let's go። ስለዚ ጋይስ፣ መጀመርያ ንሪኣ ኮድ ወይ ከዓ መጀመርያ ሞባይልካ ተጠሊፋ ድያ ኣይተጠለፈትን ንፈልጠላ ኮድ ከም ትሪእዋ ዘለኹም ኮኸብ ኣስካላ 62 ኣስካላ። በዛ ኮድ እዚኣ ሞባይልካ እንድሕር ተጠሊፋ ሃልያ ክንፈልጠላ ንኽእል ወይ ከዓ ቸክ ክንገብረላ ንኽእል ማለት እዩ። ስለዚ በዛ ኮድ እዚኣ ንድውል። ስለዚ ጋይስ፣ ከም ትሪእዎ ዘለኹም እዛ ሞባይል እዚኣ በዛ ናምበር ኣብ ታሕቲ ተፃሒፋ ዘላ ናምበር ተጠሊፋ ኣላ ማለት እዩ። ስለዚ ከምዚ ዓይነት ናምበር እንድሕር ፀኒሕኩም ወይ ከዓ ከምዚ ጌርኩም ቸክ ምስ ገበርኩማ ኣብ ታሕቲ ናምበር እንድሕር ፀኒሕኩም ተጠሊፋ ኣላ ማለት እዩ። ወይ ከዓ ሞባይልኩም ብካልእ ሰብ ፎርዋርድ ኮይና፣ ኣብ ካልእ ሰብ ፎርዋርዲንግ ኮይና ኣላ ማለት እዩ። ስለዚ "Call is forwarding, not reachable" ይብል ኣሎ። መብዛሕትኡ በዚ ዓይነት ኮድ ወይ ከዓ በዛ ሕጂ ትሪእዋ ፀናሕኩም ኮድ እንድሕር ተጠሊፋ ሞባይልካ ናባኻ ኣይትድውልን እያ። መብዛሕትኡ ሰብ እንድሕር ደዊልልካስ ሞባይልካ ትሰርሕ የላን እዩ ዝብለካ መብዛሕትኡ ማለት። ስለዚ ከም ትሪእዋ ዘለኹም ናብዛ ሞባይል እዚኣ ሞባይለይ ተጠሊፋ ኣላ ማለት እዩ። ስለዚ በዛ ኮድ እዚኣ እንድሕር ተጠሊፋ ኸ እንታይ ኢና ንገብር ዝብል እንድሕር ርኢና ኸ እንታይ ኢና ንገብር? ኣስካላ ኣስካላ 62 ኣስካላ። በዛ ኮድ እዚኣ ተጠቂምና ከዓኒ ሞባይልካ ናብ ንቡር ወይ ከዓኒ ሞባይልካ ፎርዋርዲንግ ዝነበረት ክትመልሳ ትኽእል ኢኻ ማለት እዩ። ስለዚ በዚኣ ምስ ደወልና፣ ስለዚ ከም ትሪእዎ ዘለኹም ሳክሰስፉል ይብል ኣሎ ማለት። ስለዚ ሞባይልካ ተመሊሳ ኣላ ማለት እዩ። ስለዚ እንደገና እስኪ ቸክ ንግበራ። ኮኸብ ኣስካላ 62 ኣስካላ። ከም ትሪእዎ ዘለኹም ሕጂ ቮይስ፣ ዳታ፣ ፋክስ፣ SMS፣ እዚ ብምሉእ ትሪእዎ ዘለኹም ኖት ፎርዋርድድ ይብል ኣሎ ማለት እዩ። ተረዲእኩም ኣለኹም? ኖት ፎርዋርድድ ይብል ኣሎ። ስለዚ ከምዚ እንድሕር ኢላ መፂኣትልካ ሞባይልካ ሃክ ኣይኮነትን ዘላ ወይ ከዓ ኣይተጠለፈትን ዘላ ብካልእ ናምበር ማለት እዩ። ስለዚ እታ ቀዳመይቲ ኮድ እዚኣ ትመስል ማለት እዩ። ስለዚ ካልኣይቲ ኮድ ንርኣ። ካልኣይቲ ኮድ መብዛሕትና ኣይ ቲንክ ንፈልጣ ኢና። እዛ ኮድ እዚኣ ንዳይቨርት ንጥቀመላ ኢና። ናብ ናትካ ሞባይል ድሕር ኮይና ናብ ናይ ካልእ ሞባይል ዳይቨርት ትኸብል ወይ ቻርጅ ክትውዳእካ ከላ ዳይቨርት ንገብረላ ነገር እያ። ስለዚ መብዛሕትኡ ሰብ ከዓ ከይፈለጥካ ከዓኒ ክጥቀመላ ክእል እዩ። ስለዚ እዛ ኮድ እዚኣ ብምጥቃም ቸክ ክንገብረላ ንኽእል ማለት እዩ። ከም ትሪእዋ ዘለኹም ኮኸብ ኣስካላ 21 ኣስካላ ጌርና ሞባይልካ ናብ ካልእ ሰብ ዳይቨርት ኮይና ኣላ ድያ? ዳይቨርት እንድሕር ኮይና ከዓ እንታይ እዩ? መጀመርያ እንድሕር ተደዊልካ መጀመርያ ናብኡ እዩ ዝበፅሖ። ናብቲ እሱ ዳይቨርት ገይርዋ ዘሎ ናብኡ እዩ ዝበፅሖ። ሽዑ ተደልይዋ ቅበላ፣ ተዘይደልይዋ ከዓ ናባኻ ትራንስፈር ገብራ ማለት እዩ። ከይፈለጥካዮ ሰብ ዳይቨርት ክገብራ ስለ ዝኽእል ወይ ከዓ ሞባይልካ ናብ ናቱ ትራንስፈር ክገብራ ስለ ዝኽእል በዛ ኮድ እዚኣ ተጠቂምና ቸክ ክንገብር ንኽእል ኢና ማለት እዩ። ኮኸብ ኣስካላ 21 ኣስካላ ጌርና ቸክ ንገብር። ስለዚ ከም ትሪእዎ ዘለኹም voice is not forwarded፣ data፣ fax፣ SMS፣ እዚ ብምሉኡ ኖት ፎርዋርድድ ይብል ኣሎ ማለት እዩ። ስለዚ ምናልባት ከምታ ናይ ዓንተቦይ መጀመርያ ኣብ ታሕቲ ቁፅሪ ዘላታ እንድሕር መፅያ ግን እንታይ እዩ፣ ሞባይልካ ፎርዋርድድ ኮይና ኣላ ማለት እዩ። ስለዚ ፎርዋርድድ እንድሕር ኮይና ከመይ ጌርና ኢና ንመልሳ? ኣስካላ ኣስካላ 21 ኣስካላ ብምጥቃም ናብዛ ቁፅሪ እዚኣ ብምድዋል ሞባይልና ናብ ንቡር ወይ ከዓ ናብቲ ዝነበረቶ ክንመልሳ ኢና። ኣብ ታሕቲ ከዓ ሳክሰስፉል ዝብል ይፀሓፈልና ማለት እዩ። ስለዚ ሳልሰይቲ ከዓ ንርአ፣ ሳልሰይቲ ኮድ። ኣብ ሳልሰይቲ ኮድ ከዓ እንታይ እዩ? መብዛሕትኡ በዛ ሕጂ ዘርእየኩም ኮድ እንድሕር ተጠሊፍኩም ወይ ከዓ እንድሕር ሞባይልኩም ተጠሊፋ ሃልያ ቢዚ እያ ትብል። ዝኾነ ይኹን ሰብ እንድሕር ደዊልልካ ቢዚ እያ ትብል። ስለዚ ቸክ ምግባር ከድልየኩም እዩ ማለት እዩ። ስለዚ ቸክ ክትገብሩ እንድሕር ኮይንኩም ኮኸብ ኣስካላ 67 ኣስካላ፣ ከምዚ ትሪእዋ ዘለኹም በዛ ኮድ እዚኣ ጌርና ቸክ ክንገብር ንኽእል ኢና ማለት እዩ። ቸክ ንገብር። ስለዚ ከም ትሪእዎ ዘለኹም ኮል ፎርዋርዲንግ ወይም ቢዚ ትብል ኣላ። ስለዚ በዛ ኮድ እዚኣ ሞባይልካ እንድሕር ተጠሊፋ ሃልያ ንዝኾነ ይኹን ሰብ ዝደወለላ ቢዚ እያ ትብል ማለት እዩ። ከም ትሪእዋ ዘለኹም እዚኣ ሕጂ ኣይተጠለፈትን ዘላ፣ ኩሉ ብምሉእ ዘሎ ብምሉኡ ኖት ፎርዋርዲንግ ይብል ኣሎ። ፎርዋርዲንግ እንተዝኸውን ነይሩ ወይ ከዓኒ ሞባይልካ ካልእ ሰብ ጠሊፍዋ እንድሕር ሃልዩ ግን ኣብ ታሕቲ ናምበር ተምፀልካ እያ ማለት እዩ። እቲ ጠሊፍዋ ዘሎ ናምበር ከተምፀልካ እያ ማለት እዩ። ስለዚ ሳልሰይቲ ርኢና ኣለና። ራብዐይቲ ንሪኣ ኮድ፣ እዛ ሕጂ ዘርእየኩም ኮድ ከዓኒ ዝኾነ ይኹን ሰብ እንድሕር በዛ ኮድ እዚኣ ጠሊፍካ እንድሕር ሃልዩ መን ከም ዝጠለፍካ ኣይተርእን እያ። ብጣዕሚ ሓደገኛ ኮድ እያ ማለት። ስለዚ ዝኾነ ይኹን ሰብ በዛ ኮድ እዚኣ፣ እዛ ሕጂ ዘርእየኩም ኮድ እንድሕር ጠሊፍካ ሃልዩ፣ መን ከም ዝጠለፈካ ኣይተርእን እያ፣ ግን ክትመልሶ ትኽእል ኢኻ። ስለዚ እታ ኮድ ከዓ እንታይ እያ? ምናልባት በዛ ኮድ እዚኣ ሰብ ሃክ ጌርካ ወይ ከዓ በዛ ኮድ እዚኣ ሰብ ጠሊፍካ እንድሕር ሃልዩ ከመይ ጌርካ ኢኻ ትመልሶ፣ ወይ ከዓ ሞባይልካ ከመይ ጌርካ ኢኻ ናብ ዝነበረቶ ክትመልሳ ትኽእል ዝብል እንድሕር ርኢና ከዓኒ፣ በዛ ናምበር እዚኣ ጌርና ዝኾነ ይኹን እታ ናምበር ኦረዲ ትነግረኩም እያ፣ መን ጠሊፍኩም ኣሎ ገለገለ ትነግረኩም እያ። ስለዚ ናብ ዝነበረቶ ንክትመልሳ ጥራይ ግን ኣስካላ ኣስካላ 004 ኣስካላ ጌርካ ባክ ክትገብራ ትኽእል ኢኻ ማለት እዩ። ናብዛ ቁፅሪ ምስ ደወልና ከም ትሪእዎ ዘለኹም ሳክሰስፉል ይብል ማለት እዩ። ስለዚ ሓሙሸይቲ ኮድ ከዓ፣ ሓሙሸይቲ ኮድ ንሪኣ ከዓ፣ እዛ ሕጂ ንሪኣ ኮድ ከዓ ብጣዕሚ ሓደገኛ ኮድ እያ። በዛ ኮድ እዚኣ እንድሕር ተጠሊፍኩም ሃሊኹም እቲ ትፀሓሓፍዎ ድዩ እቲ ትደዋውልዎ ድዩ ዳርጋ ኩሉ ሙሉእ ብሙሉእ ክርእየኩምን ክሰምዓኩምን ይኽእል እዩ ማለት እዩ። በዛ ኮድ እዚኣ እንድሕር ተጠሊፍኩም ሃሊኹም፣ ምናልባት እዛ ኮድ እዚኣ ግን ብሃገራት ትፈላለያ። ምናልባት ሕጂ ዘለኹም ሃገር ደይ ክሰርሕ ይኽእል እዩ፣ ኣብ ገሊኡ ሃገር እውን ክሰርሕ ይኽእል እዩ። ስለዚ ካብ ሃገር ናብ ሃገር ትፈላለያ። ስለዚ ንገሊኹም ክሰርሓልኩም ትኽእል እያ፣ ንገሊኹም ከዓ ደይ ክሰርሓልኩም ትኽእል እያ ማለት። እዛ ኮድ እዚኣ እንታይ እያ ትብል? ኣስካላ 787 ኣስካላ። በዛ ኮድ እዚኣ ቸክ ክንገብር ንኽእል ኢና ማለት እዩ። በዛ ኮድ እዚኣ ኣብ ናተይ ኣክቹዋሊ ኣይትሰርሕን እያ። ምናልባት ግን እንድሕር ሰሪሓትልኩም እሞ ከዓ በዛ ኮድ እዚኣ እንድሕር ተጠሊፍኩም ሃሊኹም ናምበር ከተምፀልኩም እያ፣ ኣብ ታሕቲ ናምበር ከተምፀልኩም እያ። ስለዚ በዛ ኮድ እዚኣ እንድሕር ተጠሊፍኩም ሃሊኹም ግን ከመይ ጌርኩም ኢኹም ባክ ትገብርዎ ዝብል ከዓ ከርእየኩም። ኣስካላ 662 ኣስካላ ትሪእዋ ኣለኹም፣ 662 ኣስካላ፣ ኣስካላ 662 ኣስካላ ብምጥቃም ንድውል፣ ፎርዋርድድ ኮይኑ ዝነበረ ከዓ ክምለስ እዩ። ስለዚ ጋይስ ከም ዝረኣኹም በዚ ኮድ ጌርኩም ሞባይልኩም ተጠሊፋ ዳ ኣይተጠለፈትን ቸክ ክትገብሩ፣ ከምኡ እውን ሞባይልኩም ናብ ንቡር ክትመልሱ ትኽእሉ ኢኹም ማለት። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። እንድሕር ፈቲኹሞ ላይክ ኣይትርስዑ፣ ሓደሽቲ ድሕር ኮይንኩም ሳብስክራይብ። ክሳብ ኔክስት መደብ ንራኸብ።